ሓደ ኣብ ኣፍሪቃ ዘሎ ሰብ ትሬድ ክገብር ይኽእል ዶ? ወይ እንታይ ዓይነት ቻለንጅስ ኣሎ ኣብ ኣፍሪቃ ኮንካ ትሬድ ክትገብር ከለካ? ኣብዚ ምክንያት ዓንተ ተዘራሪብና ነርና። ሜቢ ናይ ሎኬሽን ኣይ ቲንክ ፀገም የብሉን ኢልካና ነርካ ይመስለኒ። ሕጂ ኣነ ኣብ ኣፍሪቃ ኮይነ ትሬድ ዝገብር ነይረ። ኢቨን ንምንታይ እያ ኣነ ሕጂ ናብዚ ናይ ትሬዲንግ ናትና ናይ ኮሚኒቲ ናይ ምምሃር ሓሳብ ኣይነበረን። ፐርሰናሊ ኣብ ኢትዮጵያ ከለኹ I was so successful trader ማለት እዩ። ኣብ ኢትዮጵያ እውን ሰርሓሉ ነይረ። ባት 2022 ብዛዕባ ትሬዲንግ ብጣዕሚ ዓሚቐ ደፅናዕኩሉ ዓመት እዩ ማለት እዩ። And ከም ኣናላይሲስ ኮይነ ይሰርሕ ነይረ ንካልኦት ናይ ኢትዮጵያ ናይ ትሬዲንግ ኮሚኒቲ። ኣነ ንካልኦት ሰባት 30 ዝኾኑ ትሬደራት ኮይና ንሓንቲ ማርኬት ኣናላይስ ንገብራ ማለት እዩ። መፅናዕቲ ጌርና ቴክኒካሊ፣ ፋንዳሜንታሊ፣ ትደድሊ ፕሮፌሽናሊ መፅናዕቲ ጌርና፣ እንደን ምርጫ ትገብር ድሕሪ እዛ ትሬዲንግ እዚኣ ሲ ሎሚ እንታይ ኢና ክንገብራ፣ ንላዕሊ ዲና ባይ ክንገብራ ወይስ ንታሕቲ እያ ሴል ክትኸውን ዘሎ? እንደን ምርጫ ንህብ። በታ ምርጫ መሰረት ከዓ ንካልኦት ነቶም ህዝቢ ናቶም ሲግናል ህቡ ነይሮም ኢትዮጵያውያን። እንደን ክሬዚ ዝኾነ ገንዘብ እዮም ዝሰርሑ። ፕሮፌሽናል ኢና ኩላትና፣ ብጣዕሚ ተመሳሳሊ ስትራቴጂ ኢና ኣፅኒዕና ማለት እዩ። So why not ኣብ ኣፍሪቃ እዩ ዘሎ፣ ምክንያቱ ግዜ የለካ እዩ። ኣብ ኣፍሪቃ እቲ ስትራቴጂ ከተፅንዕ ትኽእል ኢኻ፣ እኹል ፍልጠት ክትገብር ትኽእል ኢኻ። So ትክክለኛ ሰባት ኣብ ሰርክል ናትካ ተጌርካ ኣብ ኣፍሪቃ እዩ ከማን እቲ ተመራፂ ዝኸውን። ሙሉእ ትሕዝቶ ኣብ ናይ ሄቨን ዩቲዩብ ቻነል ክትከታተልዎ ትኽእሉ ኢኹም።